ሎሚ 6 ሓምለ 2025 ኣብ ዝተኻየደ መበል ካልኣይ መድረኽ ዙር ፈረንሳ ኤርትራዊ ተቐዳዳማይ ቢንያም ግርማይ 107 ደረጃ ሒዙ ውድድሩ ዛዚሙ። ቢንያም ግርማይ ውድድር ክዛዝም 5 ኪሎ ሜትር ምስ ተረፎ ኣብ ኣዝዩ ኣገዳሲ ሰዓት ብሽክሌታ ክቕይር ከም ዝተረኣየ ዝፍለጥ እዩ። ተቐዳደምቲ ኣብዚ መድረኽ 209 ኪሎ ሜትር ንውሓት ዝሽፍን ውድድር እዮም ኣካይዶም። ቢንያም ግርማይ ኣብቲ ትማሊ ዝጀመረ ቀዳማይ መድረኽ ዙር ፈረንሳ ካልኣይ ብምውጻእ ድሙቕ ዓወት ምምዝጋቡ ኣይርስዕን። ናብዚ ካልኣይ መድረኽ እውን ጻዕዳ ማልያ ወኒኑ ከም ዝኣተወ ይፍለጥ። ኣብዚ ናይ ሎሚ ካልኣይ መድረኽ ማቴው ቫንደርፑል ንፖጋቻር ብምስዓር ተዓዋቲ ካልኣይ መድረኽ ዙር ፈረንሳ ኮይኑ ኣሎ። ቢንያም ግርማይ ኣብ ነጥቢ ብ54 ካልኣይ ተሰሪዑ ናብ ሳልሳይ መድረኽ ከብል፣ ሳልሳይ መድረኽ ጽባሕ 7 ሓምለ ክቕጽል እዩ። ጽቡቕ ዕድል ንቢንያም ግርማይ ንምነየሉ።